ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣናኹም ሰላሕ ዲኒ እዝን ዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም ናይ ሎም ንካፈሎ ቃል በሐቂ ዝተቀደሰ ህዝቢ ድብል እዩ በሐቂ ዝተቀደሰ ህዝቢ መጽሐፍ ቅዱስ ክዛረብ ከሎ ህዝብ አምላኽ ኖርማል ህዝቢ ይኮነን ህዝብ አምላኽ ተራ ህዝቢ ይኮነን እዚ ህዝብ ብጣዕሚ ፍሉይነት አለው እዚ ህዝብ ብጣዕሚ ብሉጽነት አለው እዚ ህዝብ እዚ أبتزلع على درجان كلاسن زولو هزبي مصحف كزارب كله سل هزب أملاخ أب يوحنس معرف 10 كم زيبل كابتغسي 16 تخمبالكم كم تأنا خاب عالم زيكون كون ساتهم كاب عالم أيكونون بتحكي قدسهم قالك حكيو كم تنعي أب كاب ناب عالم زل أخكاني كم أون أنا ناب عالم لأخكو نساتهم بحكي مأنتي كقدسوس أنا رأسي سليهم أقدس الله ماي جاد ريخهم يسوس كريستوس سلهزب أملاخ بتعم خاب أمرون لعل زغونك قال تزاريبو مخنياتو هزب أملاخ بتخكل من مخانو بجك يسوس زفولتيلن إذا هزبزي ما نمسب بأمرو جميع تخبص حوزيك الهزبيو سلهزي يسوس كريستوس سلهزب أملاخ كزارب كله إذا هزب بحق إذا تقدس هزب مخانو نجيرونا أتذكركم دما نساتهم بحكي من أنت كقدس سيلو أنا رأسي سيليهم أقدس الله هزب أملاخ مالت بقدسنا كريستوس زتقدس هزبي مقدس مفلاي مالتيو نحسب أملاخ نخبر أملاخ نأجندة أملاخ ندليت أملاخ مفلايو نحنا مالت ኢየሱስ ክርስቶስ ብዝተቀደሰ መቅዳስ ዝተቀደስና እዚ ማለት ሙሉእ ብሙሉእ ነትናይ እግዚአብሔር ሙሉእ ፍቃድን ሓሳብን ዝተፈለየ ህዝቢ አምላኽ እዩ ህዝቢ አምላኽ ቅዱስ ህዝቢ እዩ ዳስዋይ ቅዱሳን እንዳበለ መጽሐፍ ቅዱስ ዝጽሕፈልና ንምንታይ ተዳኢልኩምኒ ብመቅዳስ ክርስቶስ ዝተቀደስና ብምፍላይ ክርስቶስ ዝተፈለና ህዝቢ ኢና እዚ ህዝቢ ብሉጽነት ኣለዎ እዚ ህዝቢ ሓጣ ኣይኮነን እዚ ህዝቢ እዚ ቅዱስ ህዝቢ እዩ ናይ ህዝቢ ዝቅድስና ድማ ጽዕርካ ጊዕርካ ተምጽኦ ቅድስና ኣይኮነን ኖ ካብ ናይ ሰብ ክእለት ዝሓለፈ ካብ ናይ ሰብ ጽባቐ ዝሓለፈ ማለት ባህሪኻ ቀያይርካ ተምጽኦ ቅድስና ዘይኮነስ ኦንሊ ኣብ ክርስቶስ ጥራሕ ዝርከብ ቅድስና ኣብ ህዝቢ አምላኽ ኣሎ ምኽንያቱ ንህዝቢ አምላኽ ኩሉ ነገሩ ክርስቶስ ባዕሉ እዩ ኣብ መቅዳስ ክርስቶስ ዝተቀደሰ ህዝቢ ስለዝኾነ ኢየሱስ ኣነ ርእሰይ ስልዮ መቅደስ ኣለኹ ኢሉ ማይ ጋድ ልክዕ ከም ሓሳብ አምላኽ ከም ፍቃድ አምላኽ ብዝኾነ ቅድስና ብናይ ኢየሱስ መቅዳስ ተቀዲስና ኢና ስለዚ ቃልካ ሓቂ ኢሉ በቃልካ ቅዱሶም ኢሉ እቲ ናይ በሐቂ ቃል ድማ ክርስቶስ ባዕሉ እዩ ስለዚ ህዝቢ አምላኽ ማለት ብክርስቶስ መቅዳሱ ዝተቀደሰ በቃል ሓቂ ዝተቀደሰ እዚ ህዝቢ እዚ ኣብ ልብ አምላኽ በቅድስና ዝተፈልጠ ህዝቢ እዩ እዚ ህዝቢ ሕሱር ህዝቢ ይኮነን እዚ ህዝቢ እዚ ኣዝዩ ቅዱስ ንሓሳብ አምላኽ ድማ ዝተፈለየ ህዝቢ እዩ ስለዚ ንህዝቢ አምላኽ ቅዱሳን ተባሂሎም እንተ ተጸውዑ የጥዕመሎም ይግብኦም እዩ ንምንታይ ተልኩምኒ ቅዱስነኦም ቅድስና ጎይታ ስለዝኾነ ሃሌሉያ ሎሚ ሓደ ነገር ደስ ይበልኩም ኣብ ህይወትኩም ስለገዛእ ርእስኩም ክትሓስቡ ከለኹም ብመቅዳሱ ቅድስናኹም ረእይዎ ብመቅዳሱ ምፍላይኩም ረእይዎ ንስኹም ማለት ብክርስቶስ ንናይ እግዚአብሔር ምልአት ፍቃድ ኣዝኹም ዝተፈለኹም ዝተቀደስኩም ህዝቢ ኢኹም አምላኽ ንህዝቢ አምላኽ ብወዲ ኢየሱስ ክርስቶስ ንፈቃዱ ዝቀደሱ ህዝቢ ምዃኑ ዝፈልጦ ህዝቢ አምላኽ ንርእሱ ከመይ ይፈልጦ ግን ካልእ ጉዳይ ሎሚ ከምቲ እግዚአብሔር ዝፈለጠና ብክርስቶስ ንዕኡ ከም ዝተቀደስና ብመቅዳስ ክርስቶስ ቅዱስ ህዝቢ ምዃንና ንርእስና ንፍለጣ ኣነ ብክርስቶስ ዝተቀደስኩ ቅዱስ እየ نبل قدوسانينا نمبال أي نفرح نمنتاي تداعيلكموني منالباش نسب تعبيدكم وصلي خيليو منالباش نسب دفرتكم وصلي خيليو جن زخوننا يئينا مبال دفرت هيكونن زخون كايو إيه مبال تخكلي خاتزارب زلخا أملاخ إخا زبلكا نمزرابو أي تفرح إخا خابلكا إخا خابلكي إخي بكريستوس زتقدسك هزبي إخا كابلكا قدوس يلكان رأسخا فلتا نحنا بمقدس كريستوس نأملاخ استقدسنا هزبينا እግዚአብሔር ይባርክ ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ
ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين اللخو منفس قدوس بشم يسوس بأمنت ناوشتأي يقبلك اللخو آمين زي أتصلو دتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لخلكم هنا شالوم